ኣዝየ ዘፍቅራን ዘኽብራን መዘናይን መተዓብይተይን ዝኾነት ልዋም መሓዛይ፣ ካልኣይ ወሊዳ ኣብ ተጠምቐሉ ግዜ ጓል 27 ዓመት ኮይነ ነይረ። ንሳ ካልኣይ ወዳ ከተጠምቕ ናብ ገዝኣ ክመላለስ ከለኹ ኩሉ ነገረይ ኣተሓሳሲቡኒ ብህይወታ እንዳቐናእኩ፣ ኣንቲ መሓዛይ፣ ከመይ ኣምላኽ ሂብኪ ኢኺ ጓለይ ኣብዚ በጻሕኪ? ኣነስ መዓስ እየ ከማኺ ዝፈትዎ ተመርዕየ ውላደይ ዝሓቁፍ? ኣቕኒእክኒ እኮ ብምባል ዘረባይ ጀመርኩ። ንሳ ኸኣ ክትዳሎ ዝጸንሐት ክትመስል፣ ሓቅኺ መሓዛይ፣ ኣነ እውን ከምኡ እንዳሓሰብኩ። እዚ ንሰብኣየይ ዓርኩ ርኢኽዮ? ብጣዕሚ እዩ ደስ ዝብለካ። ሓቂ ምዝራብ ቁሩብ ወልፊ ናይ መስተ ኣለዎ፣ ግን ጠባይ ጥዑም እዩ። ብሰንኪ ኣብ ኣዲስ ትነብር ዝነበረት ኣፍቃሪቱ እዩ ከምዚ ኮይኑ ዝነብር ዘሎ። ብድሕሪኡ ኣብ ገለ እንዳ መስተ ስራሕ ጀሚሩ ብኣኣ ጌራ ተወሊፋቶ በጃኺ። ጽቡቕ ጌርኪ እንተሒዝክዮ ክቕየር ይኽእል እዩ። ንስኺ ኸኣ ንፍዕቲ ምዃንኪ ይፈልጠኪ እየ። ሕሰብሉ በለትኒ። ካብ ዝገርመኪ ክትርእዮ ከለኻ ክንድዚ ዝኣክል ክብደት ዘለዎ ሸኽሚ ቃንዛ ተሰኪሙ ዝነብር ኣይመስልን። ሰላም ተባሂልና እኮ ነይርና ኢና። ግን ሓንቲ መዓልቲ እያ። ንሳ ኸኣ ካብ ገዛኹም እንዳወጻእኺ እየ። እሞ ሕጂ ይኾነኪ እዩ ዲኺ ትብልኒ ዘለኺ? በልክዋ። ንሳ ድማ እንታይ ግድኺ? ይኾነኪ እዩ። ናብ መስመር ክተእትውዮ ኢኺ። ኣታዊታት ስርሑ እንተኾነ ኸኣ ዝነዓቕ ኣይኮነን። እንዳበተኖ እምበር በለትኒ። ኣብዚ ሰዓት ኣነ ንሓዳር ዝኾን ወዲ ዓደይ ስለ ዘይረኸብኩ ናይ ልዋም መሓዛይ ሓሳብ ብቕልጡፍ ክቕበሎ ከኣልኩ። እሞ ከመይ ተግበርና ይሓይሽ? ኢለ ሓተትክዋ። ንሳቶም ካብቲ ዝኸድዎ ክሳዕ ዝምለሱ ዕላልና ቀጸልና። ከተዕልለኒ ድማ ኣፋ ከፈተት። ቅድሚ 4 ወይ 5 ዓመት ኣብቲ እንዳ መስተ ቅድሚ ምስርሑ ኣብ ኢትዮጵያ ሓንቲ ኣፍቃሪት ከም ዝነበረቶ፣ ምስኣ ድማ ብናይ እምነት ጉድለትን ብዝተፈላለዩ ጉዳያት ከም ዝተፈላለዩ፣ ብድሕሪኡ ግን ንሳ ምድዋል ከም ዘቋረጸት፣ ይኹን እምበር ንእሽቶ ሓዉ ኣብ ኣዲስ ኣበባ ስለ ዝነበሮ ክከታተላ ኣብ ተኻርያቶ ዝነበረት ገዛውቲ እውን ኣብ ጥቓኣ ተኻርዩ ኩሉ ክነግሮ ኣዚዝዎ ስለ ዝነበረ፣ ኩሉ እቲ ምንቅስቓሳ ድማ ንእሽቶ ሓዉ ሓንቲ ከየጉደለ ብምስልን ብጽሑፍን ይልእከሉ። በቲ ግብራ ኣዝዩ ሓሪቑን ጓል ኣንስተይቲ ምእማን እዩ ሓዲግዎ። ብድሕሪ እዚ ድማ እዩ ናብቲ ሕጂ ዘለዎ እንዳ መስተ ኣትዩ ሙሉእ ህይወቱ ዝተባላሸወ። እዚ ሰብ መጀመሪኡ ከምዚ ኣይነበረን። ልክዕ ከም ሰብኣየይ እዩ ነይሩ። ንበዓል ቤተይ ድማ ኩሉ ሳዕ ዕድለኛ ምዃኑ ኢኺ ትነግርኒ። ንስኺ ኸኣ ነዚ ሰብ እዚ እንታይ ሒዝክዮ? ዕድለኛ ምዃንኪ ክትኣምኒ ኢኺ መሓዛይ እንዳበለት ክተሐጉሰኒ ጀመረት። እቲ ዝበለትኒ ዝመኸረትንን ሓንቲ ከየትረፍኩ ድሕሪ ምስምዐይ ውሽጠይ ብተስፋ ተመልአ። ኣነ እውን ከምቲ ሕጂ መበል ካልኣይ ውሉዳ ተጠምቕ ዘላ፣ ሓደ መዓልቲ እውን ውሉደይ ሓቒፈ ዓይኒ ብዓይኒ ዝርእየሉ መዓልቲ ክመጽእ እዩ ኢለ ንነፍሰይ ከጸናንዓ ጀመርኩ። ብዙሕ ግዜ እውን ኣይወሰደለይን። ኣብ ውሽጢ ሰዓታት ናይ መጻኢ ህይወተይ እንታይ ከም ዝመስልን ክቖርጾ እየ ዝጀመርኩ። እቲ ምንታይ ከኣ መልክዑ፣ ኣዘራርብኡ ንደቓይቕ ርእዮ ስለ ዝነበርኩ ኣዝዩ ንውሽጠይ ክገዝኦ ክኢሉ። በቃ መጺኡ ነዕልለሉ፣ ብኣካል ተራኺብና እውን ብሓደ ንኾነሉ እዋናት ኣብ ልበይ ኣእተኹ። እቶም ተፈጢሮም ዘለዉ ሓሳባት እንዳረኣኹ ምስ ርእሰይ ክስሕቕን ከምዚ ዓይነት ናይ ሓዳር ህርፋን ኣብ ውሽጠይ ዓፊነ ድሕሪ ምሓዝ ብግልጺ ምስዛ መተዓብይተይን መሓዛይን ምዝራበይ ከኹርዓንን ከሐጉሰንን ጀመረ። ንብዙሕ ግዜ ሓቲመዮ ዝነበርኩ ንመሓዛይ ስለ ዝነገርክዋ፣ ኣታ ግዲ ጸቕጢ ክነፍሰለይ እዩ እንዳበልኩ ምሕጻብ ኣቑሑተይ ቀጸልኩ። ብዙሕ እውን ኣይጸናሑን። በዓል ገዝኣን እቲ ዝፈትዎ መተዓብይቱን ኣብ ኢዶም ሓደ ሓደ ንብረት ሒዞም እንዳሰሓቑ ናብ ገዛ ኣተዉ። ኣነ ድማ ምሕጻብ ኣቑሑተይ ገዲፈ ኢደይ ንጽግጽግ ኣቢለ ኣብ ማዕጾ ከለዉ ረኸብክዎም። የእዳወይ ዘርጊሐ ድማ ነታ ኣብ ኢዱ ሒዝዎ ዝነበረ ንብረት ክሕግዘካ በልክዎ፣ ኣዒንተይ ናብ ዝጥምትኦ እንዳጠፍአን ክትስሕቕ ጀመረት። ብቕልጡፍ ነቲ ንብረት ተቐቢለ ነናብ ቦትኡ ኣቐሚጠ ናብ መሓዛይ ተመለስኩ። ንሳ ድማ ኣየ መሓዛይ ህውኽቲ፣ ህውኽቲ ምዃንኪ እንዳፈለጡ እዮም ግዲ ደንጊዮምኺ፣ ኣይትተሃወኺ በለትኒ። እንዳሰሓቕኩ እንታይ እሞ ክገብር ኢልክኒ፣ ህውኽቲ ገይሩ ፈጢሩኒ በልክዋ። እሞ የፍልጥ ድየ? ኧረ ፈሊጥኒ ከይኮን ክብላ ጀመርኩ። ልዋም መሓዛይ ድማ በቃ ንእሽተይ ቃላት ተትውስኽሉ ዳርጋ ምሳና ዝወዓለ በለትኒ። ሓፊረ ግደፊ መሓዛይ ከምኡ ኣይትበሊ እንዳበልኩ ህውኽቲ ምዃነይ እዚ እውን ካባይ ከይርሕቕ ፈራሕኩ። ከምዚ እንዳበልና ሰዓታት ጸናሕና። ናይ ምሳሕ ግዜ ኣኺሉ ከምቲ ልሙድ ናይ ሓበሻ ባህሊ ኣብ መኣዲ ተቐሪብና ንበልዕን ነዕልልን ነበርና። ኣብ መንጎና ክልተ ዘይፈልጦም ኣጋይሽ ስለ ዝነበሩ ዕላሎም ጥራይ እየ ዝሰምዕ ነይረ። ንሳቶም ድማ ብልዕ እባ የዕልልና ኸኣ እንዳበሉ ተተቐባቢሎም ክዛረቡኒ ጀመሩ። ንሱ ኸኣ እንተኾነ ቃል ከየውፅአ ዓይኒ ዓይነይ እንዳረኣየ ውሽጠይ ዝፈለጠ መሲሉኒ ብሕፍረት ርእሰይ ኣድኒነ ስቕ ምባል እየ ዝመረፅኩ። ንዕኡ ጠሚተ ኣብ ውሽጠይ ዝመጻኒ ሓሳባት እንዳሰላሰልኩ ንሓንሳእ ሰብኣይ መሓዛይ ተዛሪብዎ ዶ ይኸውን? ሰሰሪቑ ዝጥምተኒ ዘሎስ ገለ ዝተባሃሉ ይመስሉ። ከምዚ ዝጠመትክዎ ጠሚትኒ ዶ ይህሉ እንዳበልኩ ከሰላስል ጀመርኩ። ክዛረብ እምበር ስቕ ክብል ርኢኒ ዘይፈልጥ ሰብኣይ መሓዛይ እንታይ ደኣ ሎምስ ስቕ ኣብዚሕኪ ናይ ደሓን እንዳበለ ክሳዕ ዝሕጭጨለይ ዓባስ ኮንኩ። ከምዚ ኢልና በሊዕና ሰቲና ምስ ወዳእና ዝነበሩና ኣጋይሽ ከይዶም መሓዛይ ምስ ሰብኣያ ኣነ ድማ ምስቲ ጠሚተዮ ዘለኹ ወዲ ኣብታ ገዛ ተረፍና እሞ ምስ መሓዛይ ኣብ ዩቲዩብ እንዳረኣና ዝፀሞቕናያ ጽሟቕ ስዋ ቀሪብና ዕላልና ቀጸልና። ሓቂ ምዝራብ ዘቐረብናዮ ስዋ ንመቕረብ ደኣ እምበር ንጋሻ ዝኾን ኣይነበረን። ስተዩ ስተዩ በሉ፣ ግዜ ሓጺሩና ብተበተብ ዝተጸምቀ እዩ። ከም ናይ ኣዴታትኩም ከይትጽበዩ እንዳበልና ቀቀዲሕና ክንዎም ጀመርና። ሰብኣይ መሓዛይ ካብቲ ዝሃብናዮ ስዋ ድሕሪ ምጥዓም እዚ ሕጅስ ስዋ ድዩ ክበሃል እንዳበለ ናብ ዓርኩ ግልጽ ኢሉ ስተበል ከምቲ ዝለመድከዮ ዋላ እንተዘይኮነ ኮፍ መበሊ ጌርናልካ ኣለዋ። ተጻዊተናልካ እባ ሎሚ ለይቲ። ወረ መዓስ ኢኻ ክትገድፎ? ንዓይ ብቐዳማይ ገዲፈዮ ዶ ይብልካንን? ኣሽኪዕካኒ ከም ዝተመለስካ ሰባት ነጊሮምኒ። በጃኻ በጃኻ እባ ሰብ ኩን ኢሉ ዋዛ ብዝመስል ግን ከኣ ቁም ነገር ዘለዎ ዘረባ ክዛረቦ ጀመረ። ዋላ እኳ መሓዛይ ብዛዕባ ወልፉ ነጊራትኒ እንተነበረት ዋላ ሓንቲ ከም ዘይፈልጥ ከምስል ብዛዕባ ምንታይ ኢኹም ትዛረቡ ዘለኹም ምርዳእ እኳ ኣቢና ኣብ ዕላሎም ክሕወስ ፈተንኩ። ካብ ዝገርመኪ እዚ ሰብ ካብቲ ርእስኻ ዘደንዝዝ ነገራት ምውፃእ ኣቢና። ሎሚ ገዲፈዮ ይብለና፣ ጽባሕ ከኣ ናብኡ ይምለስ። "ኧረ መዓስ ኢኻ ትመሓየሽ? ኣንታ ወዲ ግደፍ" ኢሉ ዘረቡ ቀጸለ እሞ ሕጂ እውን እንተኾነ ኣብ መንጎ ዕላሎም ብምእታው ትብልዎ ዘለኹም ዋላ ሓንቲ ኣይተረዳእንን። እቲ ዘደንዝዝ እንታይ እዩ? እቲ ዝኽየድ ከ እንታይ እዩ? ኣነጺርኩም ተዛረቡ ብምባል ሕጂ እውን ዋላ ሓንቲ ከም ዘይፈለጥኩ ግን ከኣ ብዛዕባኡ ክፈልጥ ከም ዝደሊ ክመስል ፈተንኩ። ነዚ ዝረኣየት መሓዛይ ኩሉ ዘረባይ ተዓዚባ ሰሓቕ ክመልቋ ዝደለያ ትመስል ገዲፋትኒ ናብ ሽንቲ ቤት ሃደመት። ሰብኣይ መሓዛይ ከኣ "ዋ ኣንቲ ኣይርዳእክን ድዩ? ናይ መስተ ውሉፍ እዩ ንብለክ ኣለና" ብምባል ዘይተረዳእክዎ ዝመስሎ ኣግሂዱ ነገረኒ። እዚ ኩሉ ዘለፋ ክወርዶ ዝጸንሐ ወዲ ርእሱ ድንን ብምባል "ኣታ ግደፈና እንዶ ዘይትምሕረና" ኢሉ ካብቲ ዝተቐዳሓሉ ብርጭቆ ጎርዳዕ ምባሉ ቀጸለ። ኣነ ድማ ጥዑይ ስዋ ከም ዝጸመቕኩ ኣብ ጥቕኡ ብምቕራብ "ወስኽ ወደይ" በልክዎ። ንሱ ኸኣ "ይኣኽለና ጓለይ ኣይትሰምዕን ዲኺ ዘለኺ? ተሃላሊኽና እኮ" ምስ በለኒ የዒንቱ ብድፍረት እናጠመትኩ "ክበዝሕ ደኣ እዩ ዘይብሉ እምበር ወዲ ተሰተየ እኮ ኣየኽፍኣሉን እዩ" በልክዎ። ላግፂ ዘይጽልኦ ሰብኣይ መሓዛይ "በቃ ደጋፊት ከኣ ረኺብካ፣ እዞም ሓዳር ዘይትገብሩ እኮ ኣይትእመኑን ኢኹም፣ ተሓቢእኪ ዶ መስተ ጀሚርኪ ኢኺ?" ብምባል ንዓይ እውን ከርግፈለይ ጀመረ። "ዎ ወሪድኒ፣ ኣነስ ኣብ ከምኡ የለኹን ወደይ፣ የገዳስ ኣብ ገዛና ኣቦይ ብዘይ ስዋ ስለ ዘይኮነሉ ግድን እዩ ዝጽሞቕ ነይሩ እምበር ኣብ ደገ ርእዮ እኳ ይፈልጥ" ብምባል ንርእሰይ ተጣበቕኩላ። "እሞ እዛ ዓርከይ ደኣ ጽማቕ ስዋ እንድዩ ዘድልዮ ዘሎ፣ ካብ ወጻኢታት ከማን ምድሓነ" እንዳበለ ዘረቡ ቀጸለ። ኣነ ኸኣ ምናልባት ንኹሉ ግዜ መስተ እንተገደፎ ኢለ ስለ ዝሓሰብኩ በዚ ረኺበዮ ዘለኹ ዕድል ተጠቂመ ነቲ ናይ መግናሕቲ ዕላል ሓበርክዎ። "እዚ ስዋ ክልተ ወይ ሰለስተ መዓልቲ ምስ ገበረ ጽቡቕ ስዋ እዩ ዝኸውን። ትጸንሕ እንተኾይንካ ስተ ወይ ከኣ ንገዛኻ ሒዝካ ኺድ" በልክዎ እሞ ሰብኣይ መሓዛይ ከኣ "ኣንታ ሓፍተይ ብሓደ ኣፊቱ ገዲፎ ክንብሎ ዝቐነና ዶ ናብ ቀደሞ ክትመልስዮ ደሊኺ ኢኺ? ሕጂ ኸኣስ ንገዛኻ ሒዝካ ኺድ ትብልዮ ኣለኺ? መሓዛ ከይትስማዕ" በለኒ። ነዚ ዝሰምዐት መሓዛይ ከኣ ካብቲ ተሓቢኣትሉ ዝጸንሐት ሽንቲ ቤት ውፅእ ኢላ "እንታይ ኢኹም ትብሉ ዘለኹም?" እንዳበለት ናባና ተሓወሰት። ኣነ ኸኣ "እዚ ሰብኣይኪ ነዛ ዓርኩ ካብ ርእሱ ምውራድ ኣብዩ" ኢለ እንዳሰሓቕኩ ዝጸንሐ ኣርእስትና ነገርክዋ። "ሓቁ እንዲ እሞ ሕጅስ ክሳብ መዓስ እዩ ከምዚ ኢሉ ሰታይ ኮይኑ ክነብር?" ኢላ ናብኡ ግልጽ ድሕሪ ምባል "ንስኻ መስተ ክትሰቲ ዓርክኻ ክልተ ቆልዑት ወሊዱ ተገዲፍካዮ እዩ ዝሕሸካ" በለቶ። ኣነ ኸኣ ደጋፊቱ ክመስል ነዚ ድሮ ሰብኣየ ክኸውን መሪፀዮ ዘለኹ ወዲ "ኣጆኻ ወደይ መስተ ኸኣ በብቑሩብ እዩ ዝግደፍ" እንዳበልኩ ክድግፎ ምስ ጀመርኩ ፍሽኽ እንዳበለ "ሓቂ ጓለይ ንስኺ ንመጀመርታ እዋን ሓሳበይ ትድግፈኒ ረኺበ" ኢሉ እንዳሰሓቕናን ኣብ ስደት ከም ዘለና ክሳዕ ንርስዕ ጽቡቕ ምሸት ኣሕለፍና። ጽቡቕ ኣጋጣሚ ረኺበ ኸኣ ቁጽሪ ሞባይል ተለዋወጥና። ንጽባሒቱ ናይ ስራሕ ፍቓደይ ዝቕበለሉ መዓልቲ ስለ ዝነበረ ክኸይድ ምዃነይ ነጊረዮ ሓደርኩ'ሞ ንጽባሒቱ ካብኦም ተፈለኹ። ኣብ ውሽጠይ ምቁር ዝኾነ ናይ ፍቕሪ ህይወት ይጅምር ከም ዘለኹ ክሓስብ ግዜ ኣይወሰደለይን። ገዝኡ ተመሊሱ ኩሉ ግዜ ክድውለለይ፣ መንገዲ ከመይ ነይሩ ክሓተኒ ኮታስ ብሞባይል ከነዕልል ጀመርና። ንሰለስተ መዓልታት ዝኣክል ድሕሪ ምዕላልና ንመሓዛይ ብዛዕባ ኩነታቱ ሓተትክዋ እሞ ሰለስተ መዓልታት ከም ዘይከደን እቲ ዝኸዶ እንዳ መስተ ብቐረባ ትፈልጦ ስለ ዝነበረት ናብኡ ሰዓት ክንደይ ከም ዝኸይድ ነገረትኒ። ኣነ ኸኣ ኣብ ንሳ ዝነገረትኒ ሰዓታት እንዳደወልኩ ክረኽቦን ከዕልሎን ጀመርኩ። ቁሩብ መዓልታት ሓሊፎም ከም ኣመለይ ምስ ደወልኩሉ ይጭነቕን ዓቕሉ ይጸቦን ከም ዘሎ ነገረኒ እሞ ኣነ ኸኣ እሞ ምሳይ ዘይተዕልል ንምንታይ ትጭነቕ ብምባል ንኸይከይድ ከሓባብሎ ፈተንኩ። እንተኾነ ግን ዝነበሮ ወልፊ ቀሊል ስለ ዘይነበረ ሞባይል ዓጸወኒ። ካብቲ ዝፈራሕክዎ ኣይወጻእኩን። ኣብቲ እንዳ መስተ ከይዱ ሰኺሩ ደወለለይ። ብዘይተረድኣኒ ምኽንያት ድማ ብዛዕባ ሕሉፍ ህይወቱ ከዕልለኒ ጀመረ። ኣብ ኣፍሪቃ ኣፍቃሪት ከም ዝነበረቶ፣ ንሱ ገንዘብ እንዳሓወለላን እንዳተጸበያን ዘይኢዱ ከም ዝፈደየቶ፣ ምስ ካልኦት ኣወዳት ከም ትዘውር ሓዉ ተኸታቲሉ ከም ዝነገሮ፣ በዚ ኩሉ ግዜ ከም ዝጭነቕን ነገረኒ። ካብ ልቢ ኣደንጊጽኒ። ቀጺሉ ድማ እንዳ ባር ብውሕዱ ኣብ ሰሙን ሓደ ወይ ክልተ ሳዕ ከም ዝኸይድ ነገረኒ። ዕላልና ጠጠው ኣይበለን። ኩሉ ግዜ ክንራኸብን ከነዕልልን ጽቡቕ ርክብ መስረትና። ዝገብሮ ዘሎ ነገር ትኽክል ከም ዘይኮነ፣ ካብቲ ህይወት ክወጽእ ከም ዘለዎን ከረድኦን ፈተንኩ። ንሱ ኸኣ ኣብቲ ዘይከደሉ ግዜ ኣብ ገዝኡ ዘሎ ጽምዋ ኣዝዩ የጨንቖ ከም ዘሎ ክሕብረኒ ጀመረ። ንዕኡ ይጠቅም እዩ ዝበልክዎ ሓበሬታታት ክእክብን ነቲ ዘምጻእክዎ ሓሳብ ከኣ ከካፍሎ ከለኹ፣ እሞ ናይ ሽጋራን ካልኦት ዝተኩን ነገራትን ክጭነቕ ከለኹ ስለ ዝወስድ ካብዚኦም ክርሕቕ ደኣ መፍትሒ ዘይትደልየለይ ክብል ሓተተኒ። እዚ ኸኣ ካብ መሓዛይ ኮነ ካብ ሰብኣየይ ስዉር እዩ ነይሩ። እዚ ሰብ እዚ ሓጋዚ ከም ዘድልዮ፣ ብዙሕ ሽግር ከም ዝሽገር ክሓስብ ጀመርኩ። ዝሓልፎ ነገር ከም ዘጓሃዮ ተዓዚበ ኸኣ ክሕግዞ ብምውሳን ኣብቲ ዝነበረኒ ትርፊ ሰዓታት ብዛዕባኡ ክሓስብ፣ መፍትሒታት ክደልየሉን ኢንተርነት ክፈታትሽን ጀመርኩ። ካብኡ ከገላግሎ ይኽእል እዩ ዝበልክዎ ሓሳባት ኣኪበ ብምምጻእ ከኣ ገለ ገለ ቪድዮታት ክሰደሉ ጀመርኩ። ኣብዚ ግዜ እዚ ነቲ ቪድዮታት እንዳረኣየ ቁሩብ ለውጥታት ከምጽእ ጀሚሩ ከም ዘሎ ነገረኒ። ድሕሪ ብዙሕ ግዜ ከኣ ኣብ ገዝኡ ክኸይድን ምስኡ ግዜ ከሕልፍን ወሰንኩ። ኩሉ ግዜ መዓስ ኢኺ ትመጺ እንዳበለ ይሓተኒ ስለ ዝነበረ ኣድራሽኡ ይነግረኒ። መዓስ ከም ዝመጽእ ነገርክዎ እሞ ከድክዎ ከኣ። ገዝኡ ኣትየ ኩሉ ነገር ተዓዘብክዎ። ኩልና ከም ንፈልጦ ናይ ኣወዳት ስካቡሊ ናብራ ፋሕፋሕ ዝበለ እዩ። ኣትየ እውን ሓደ ሓደ ከለዓዕል ጀመርኩ። ንሱ ድማ ኣብ ጎነይ ኮይኑ ይሕግዘኒ ነበረ። ኣነ ድማ ኪድ ኪድ ደኣ ኪድ ደኣ ኮፍ በል፣ ተለዓዕል እንተኾይንካ ደኣ በይንኻ ኣይተለዓዕሎ፣ ሕጂ ምስ መጻኹ ዲኻ ተጸራሪ በልክዎ። ዝገርመኪ የሕፊርኒ እምበር ገዛይ ከምዚ ኣይኮነን ነይሩ። ኣነ ኣጸራርየ ኣጻፊፈ ኢለ ተቐቢለኪ ዘለኹ። ንስኺ ግን ዘስተኻኸልክዎ መሊስኪ ተተላዕልዮን ተጻርርዮን ኣለኺ። ኣብ ህይወተይ እውን ነቲ ኣስተኻኺለዮ ኢለ ምስትኽኻል ዝኣበየኒ ተስተኻኽሊ ይግበርኪ እንዳበለ ከላግጸለይ ጀመረ። እዞም ትሰትዩ እኮ ዘረባ ዝኽእለኩም የለን በልክዎ። ኣነ እኮ ሰታይ ኣይኮንኩን፣ የግዳስ ሕማቕ ህይወት ምስ ኣጋጠመኒ ክሰቲ ጀሚረ። ሰታይ ክበሃል ይኽእል ድየ? ኢሉ ሓተተኒ። ኣነ ድማ እንዳሰሓቕኩ ኣይትበሃልን፣ ንስኻ ሰታይ ዘይኮንካ? ቀጺለ ድማ ኩሉ ሰታይ እኮ ነናቱ ምኽንያት መጀመሪ ኣለዎ። ገሊኡ ብጭንቀት፣ ገሊኡ ኸኣ ብባእሲ ወይ ከኣ ብጥልመት እዩ። እዚ መመኽነይታ እዩ እንዳበልኩ ከረድኦ ፈተንኩ። ሕራይ ሕራይ በሊ ይኣኽለኪ፣ ሕጅስ ነታ ዓርከይ ኮንኪ ተሰሚዕክኒ። ክንድዚ ማዕዳ ኣሎ? ምስ በለኒ ኸኣ በል ሕራይ ገዲፈዮ። ዓርክኻ መሲለካ ኸኣ ከይትጸልኣኒ። ጓል ዘይትረኽቦ የለን ከም ዝበሃል ኣነ እውን ብዙሕ የሕሊፈ እየ። ግን ዘሕለፍክዎ ክሰምዕ ኣይደለየን መስለኒ። እወ ሓቅኺ ብምባል ዘረባይ ስለ ዝኾለፈኒ ካብኡ ንላዕሊ ክቕጽል ኣይደለኹን። ከምዚ እንዳበልና ኸኣ እንዳሰሓቕና እንዳተጻወትናን ኣምሰና። ኣብ መንጎ ዕላልና ቀው ኢሉ ጠመተኒ እሞ ሓንቲ ከምዚ ኸማኺ ናብዚ ቤተይ መጺኣ ተድምቖን ተማሙቖን እንተዝረክብ እንዳ መስተ ገጸይ ኣይምኸድኩን ኢሉ ሃንደበት ምስ ጀመረ ኣጠማምትኡ ኣሰኪፍኒ ርእሰይ ኣድኒነ ናይ ሕፍረት ብዝመስል መልሲ እዎ ገዲፍካኒ እንተኸድካኸ ሽዑ ንዓኻ መን ኣምነካ? ብዙሓት ሰባት ሰብ ስለ ዝሰኣኑ ኣብቲ ዘለዎ ኩነታት ዘለዉ ኮይኑ ይስምዖም። ደሓር ግን ሰብ ምስ ረኸቡ ነገር ወልፊ ስለ ዝኾነ ነቲ ሰብ ከም ዘይናቶም እዮም ገይሮም ዝርእይዎ። ስለዚ ሓደ ካብኣቶም እንተኾንካ መን ይፈልጥ? ጸሊእካዮ ባዕልኻ እንተዘይገዲፍካዮ ሰብ ስለ ዝረኸብካ ኣይትገድፎን ኢኻ ምስ በልክዎ ዘረባይ ከጠፋፍእ ስለ ዝደለየ ከምስል ኣቤት ፍልስፍና! ንዓና ከይትረፍኩም ኩሉ ንዓኹም ወሲድኩሞ። ካበይ ካበይ ኢኹም ተምጽዎ? በለኒ። ንስኻ እውን እኮ ሰናፍ ኣይኮንካን። ብዛዕባ ጉዳይካ ስለ ዝተላዕለ ገለ ሓቲምካ እምበር፣ በልክዎ። ኣነ ኸኣ ኩነታቱ ኣተሓሳሲቡኒ ይመስለኒ፣ ኩሉ ነገር ምስ መስተ እንዳተሓሓዝኩ ምዝርራበይ ቀጸልኩ። ዳርጋ 50% ናይ ዕላልና ንሱ እዩ ነይሩ። ብዝኾነ ኮይኑ ግን፣ እንተስ እቲ ማዕዳና ጠቒምዎ፣ እንተስ ነቲ መስተ ጸሊእዎ፣ ብዙሕ ለውጢ እናገበረ እዩ መጺኡ። ድሕሪ 6 ወርሒ፣ ሙሉእ ብሙሉእ ካብ ወልፉ ዝተኣለየ ኮይኑ ተሰማዓኒ። ሓንቲ መዓልቲ ኸኣ እንዳ መሓዛይ ካብ ዘይንኸይድ ነዊሕ ጌርና ስለ ዝነበርና፣ ኬድና ደኣ ዘይንሪኦም ተባሃሃልና እሞ፣ ክልቴና ክንበጽሖም ተሰማማዕና። ንመሓዛይ ከኣ ጽሒፈ፣ ክልቴና ንመጽእ ከም ዘለና ነገርክዋ እሞ፣ ንሳ ኸኣ መልእኽተይ ሪኣ፣ "እንታይ ማለት እዩ ክልቴና? ክድውለልኪ ይኽእል ድየ?" በለትኒ። ኣነ ኸኣ ባዕለይ ብምድዋል፣ ከምቲ ዝሓሰብክዮ ኮይኑ መሓዛይ እንዳበልኩ የዕለልክዋ። ከም ስምምዕና ኸኣ ከድና እሞ፣ ምምጻእና ከም ዘይፈለጠት ኮይና ተቐበለትና። ሰብኣይ መሓዛይ ከኣ ገዛ ጸኒሑ፣ "በየን ደኣ ተራኺብኩም? ብሓንሳብ መጺእኩም?" እንዳበለ ብፍሕሹው ገጽ ተቐበለና። "እዋእ፣ ዘራኽብ ኣራኺብና ኣሎ። ቀላል ሰብ ዘላለኹምኒ መሲልኩም? ህይወትኩም ሙሉእ ምዒድኩም ዘየስለጥኩም፣ ንሳ ብ ሰለስተ ፊደል እያ ህይወተይ ለዊጣቶ። ናይ መስተ ህይወተይ ከኣ ቀኒሰ ኣለኹ" በሎ። ዓርኩ ኸኣ ትቕብል ኣቢሉ፣ "ለከ እንዶ ግዳ፣ እዞም መሳተይትኻ መተዓብይትና እኮ ጠፊእና ክብሉኒ ቀንዮም። ለካስ ንዓኺ ስለ ዝረኸበ እዩ ጠፊኡ።" እንዳሰሓቐ ኸኣ፣ "ንዓኻ ትኸውን ሰብ ረኺብካ። ተሰሊጣ ደኣ ከምዛ ሰበይተይ ጌራትኒ ዘላ፣ ከምኣ ጌራ እስር ኣቢላ ኮፍ ከተብለካ እያ።" መሓዛይ ከኣ ትቕብል ኣቢላ፣ "ኣንታ ክንዲ ክትወኺኻ፣ ውድእ ውድእ፣ ውድእ ውድእ ኣቢልካዮ" በለት እንዳሰሓቐት። ኮፍ ኢልና ኸኣ ዝጀመርናዮ ዕላል ቀጸልናዮ። ነዊሕ ምስ ኣዕለልና፣ ሰብኣይ መሓዛይ ናብ ዓርኩ እንዳጠመተ፣ "ዋላ ወዝካ እኮ ተመሊሱ፣ ሕጂ ሰብ መሲልካ፣ መስተ ምስ ቀነስካ ጽቡቕ ኬንካ" እንዳበለ ብላግጺ ጀመረ። ድሕሪ ብዙሕ ዕላል ድማ ኣብ መንጎና ርክብ ከም ዘሎ ብድብድቡ ነገርናዮም እሞ ነናብ ስራሕና ከድና። ፍቕራዊ ርክብና መስሪትና ከም ቀደምና እንዳተደዋወልና ዕላልና ቀጸልናዮ። እንትርፎ እተን ኣብ ኣዋርሕ ሓደ ግዜ ሰትዩ ዝድውለለይ ዝነበረ እሞ ኸኣ ተመሊሱ ይቕሬታ ንኽብለኒ ዝድውለለይ ገዲፍካ ብኹሉ ነገሩ ሕጉስቲ እየ ነይረ። ከይተረድኣኒ ኣፍቂረዮ ነበርኩ። እተን ስሕት ስሕት ኢሉ ዝሰትየን ዝነበረ ኣብ ፋይናንስ ይሃስዮ ከም ዘለዋ ዋላ እኳ ተስተውዓልኩ፣ ዝበዝሐ ነገራቱ ተዓርዩ ስለ ዝነበረ ግን ቀልጢፈ ምስኡ ኮይነ ክኣልዮ ከም ዘለኒ ሓሰብኩ። ንሱ ግን ብሓንሳብ ክንከውን ሓሲብዎ ዝፈልጥ ኣይመስለንን። ስሕት ስሕት ኢለ ኣብ ዩትዩብ ዝበዝሑ ናይ መስተ ወልፊ ዘለዎም ካብቲ ዘለዎም ህይወት ከይወጹ ክብሉ ካብ ዝደለይዎ ሰብ ምርሓቕ ከም ዝመርጹ ይሰምዕ ነይረ። እዚ ነገር ኣብ መንጎና ከይፍጠር እውን ፈራሕኩ። ነዚ ብምስትውዓል ከኣ ብተደጋጋሚ እንዳደወልካ ብዛዕባ መስተ ምዝራብ ገደፍክዎ። እዚ ፍርሒ እዚ ዝመጽኣኒ ኸኣ ምናልባት ካባይ እንተረሓቐ ናብቲ ዝነበሮ ወልፊ ክምለስ ኢለ ስለ ዝሓሰብኩ እዩ። ንመሓዛይ ደዊለ ኸኣ ኣብቲ መጀመርታ ሌላና ብሓንሳብ ክንከውን ይሓተኒ ከም ዝነበረ፣ ሕጂ ግን ከም ዝገደፎ፣ እንተኽኢሎም ሓዳር ክገብር ክመኽሮ፣ እንተዘይኮይኑ ግን ናብቲ ናይ ቀደም ህይወቱ ከይምለስ የፍርሓኒ ከም ዘሎ ነገርክዎ። ምስ ሰብኣያ ተዘራሪባ ደዊላትሉ እያ መስለኒ። ኣብቲ ንራኸበሉ ግዜ ዓርኩ ብተደጋጋሚ ክምርዖ ይሓቶ ከም ዘሎ ነገረኒ። ኣነ እውን ብተመሳሳሊ ናተይን ናትካን ነገር እንታይ እዩ መወዳእትኡ? ማለት እቲ ዘለናዮ ዕድመ ቀሊል ኣይኮነን እንዳበልኩ ክሓቶ ጀመርኩ። ንሱ ኸኣ ባዕለይ ክጅምረሉ ክጽበየኒ ዝጸንሐ ክመስል፣ እቲ ኣብ መንጎና ዝተፈጥረ ዝምድና ኣዝዩ ጽቡቕን ንህይወተይ ድማ ከም ዝለወጠንን ፈሊጠ ካባኻ ክፍለይ ኣይደልን እየ። ኣብ ዝሓጸረ እዋን ብሓንሳብ ክንከውን ዘለና መስለኒ። ቅልል ብዝበለ መንገዲ ሕቶኡ ኣቕረበለይ። ናይ ኩሉ ግዜ ድሌተይ ስለ ዝነበረ እዩ መስለኒ፣ ግዜ ከይወሰድኩ ንመዓስ ከም ንገብሮ ክንዘራረብ ናብ ገዝኡ ክኸይድ ወሰንኩ። ከይደ ኸኣ፣ ዘይከም ካልእ ግዜ ዝነውሐ መዓልታት ኣብኡ ገበርኩ። መዓልቲ ሓሊፉ ኸኣ ሰሙናት ተቖጽረ። ልክዕ ከም ሰብኣይን ሰበይትን ኮይንና እንዳተሓጋገዝና ናብራና ፈለምናዮ። ንመሓዛይ ደዊለ ኸኣ ናብራና ከም ዝጀመርና፣ እቲ ኣብ ገዛይ ዘሎ ንብረት ምምጻእ ጥራይ ከም ዝተረፈና ኩሉ ነገር ነገርክዋ። ንሳ እውን ተሓጒሳ ንምንታይ ካልእ ገዛ ዘይትካረዩ ክትብል ሓሳባ ኣቕረበትለይ እሞ ኣነ እውን ከይደንጎኹ ነፍቃሪየይ ነገርክዎ። ደስ ኢልዎ ተሰማምዐ። ኣነ ኸኣ ካብቶም ብተደጋጋሚ ዝመላለሰሉ ቤት መስተ ከማን ክርሕቕ ብምባል ካብቲ ዝነበሮ ከባቢ ርሕቕ ዝበለ ቦታ ክደሊ ጀመርኩ። ኩሉ ሓሳብና ሰሚሩ ኸኣ ኣብ ውሽጢ ሓጸርቲ መዓልታት ኩሉ ጉዳያትና ኣጻፈፍና። ተሓጒሰ ናብራይ ጀሚረዮ። ንሱ እውን ከማይ። ንንውሕ ዝበለ ካብ መስተ ርሒቑ ምሳይ ምንባር ቀጸለ። ናብቲ ዝነበሮ ህይወት ከይምለስ ብምሕሳብ ከኣ ናብቲ ናይ ሓበሻ እንዳ እኽሊ ብምኻድ ንስዋ ዘድልየኒ ነገራት ገዛዚኤ ኣብ ገዛ ከዳልወሉ ወሰንኩ። ብጣዕሚ ሕጉስ እዩ ነይሩ። ከምቲ ኣደይ ነቦይ ትገብረሉ ዝነበረት ኣነ እውን ንዕኡ ምግቡ፣ ብድሕሪኡ ኸኣ ቁርብተይ ስዋ እንዳቐረብኩ ከሐጉሶ ይፍትን ነበርኩ። ሓጎስን ለውጥን ኣብ ገጹ ይረአ ነበረ። ነዊሕ ኣይጸንሐን ከኣ መደረብታ ሓጎሰይ ክኾነኒ ጥንስቲ ምዃነይ ፈለጥኩ እሞ ብደስታ ነገርክዎ። ካባይ ንላዕሊ ሕጉስ እዩ። ንእንዳ መሓዛይ ደዊልና እውን ኩሉ ነገር ነገርናዮም። ተማኺርና ኸኣ ብቕልጡፍ ቃል ኪዳን ክንኣስር ከም ዘለና ድሕሪ ምውሳን ናብታ ኣብ ከባቢና ዝነበረ ናይ ሓበሻ ቤተ ክርስቲያን ብምኻድ እቲ ስርዓት ተፈጸመ። ብሓጎስን ደስ ኢልና ዝጀመርናያ ናብራ ንኣስታት 3 ዓመት ጸናሕና። ብኸምዚ ኸኣ ድሮ በኹሪ ወደይ ተገላጊለስ ንመበል ካልኣይ ግዜ ኣብ ከብደይ ደቂ ሓዝኩ። በዚ እውን ሕጉሳት ኮንና። ኣነ እውን ተራይስ በጺሑስ ከም መሓዛይ ኣደ ክልተ ቆልዑት ዝኾነሉ ግዜ ኣኺሉ ኢለ ንኣምላኽ ኣመስገንክዎ። ብጉዳይ በዓል ቤተይ እውን ተኾነ ብዝነበሮ ለውጢ ኩርዕቲ ንነዊሕ ዓመታት ካብ መስተ ምፍላዩ እውን ንዓይ ቀሊል ነገር ኣይነበረን። ንመሓዛይ እውን እንዳደወልኩ ሳላ ኣብዚ ደረጃ ከም ዝበጻሕኩ ውዕለታ ከፊለ ከም ዘይውድኦ ኮታስ ንሳ ዝገበረትለይ ቀሊል ከም ዘይነበረን ደጋጊመ ምሕሳብን ምንጋርን ኣየቋረጽኩን። እታ ካልኣይቲ ጓልና ድሮ ጎቢዛ ከም ዝኾነ ህፃን ክትጎየሉን ክትዛረበሉን ዝግባኣ ግዜ ኣኺሉ እኳ እንተነበረ፣ ግን ንዓና ንስድራኣ ዘሻቕል ዘይንቡር ባህርያትን ከተርእየና እያ ዝጀመረት። ንንውሕ ዝበለ ግዜ ኣብ ሓደ ነገር ኣተኪራ ክትጥምት፣ ንዝኾነ ነገር ከኣ ብዝተጋነነ መልክዕ ናይ ምግላጽ ባህሪ ኣምጸአት። በዚ ሰጊኤ ኣብ ኢንተርነት እቲ ትኾኖ ዘላ ክፈልጥ ክጽዕር ጀመርኩ። መልክዓ ደጋጊመ ክሪኦ ከለኹ ንዓይ ኮነ ነቦኣ ኣይትመስልን። መብዛሕትኡ እቲ ምልክታት ክፍትሽ ከለኹ ምስ ኦቲዝም ዝበሃል ሕማም ዝተተሓሓዘ ኮይኑ ረኸብክዎ። ኣብ ሰዓት እዚ ሓዘነይ ክጾር ኣይከኣልኩን። ብቕልጡፍ ከኣ ናብ ሕክምና ወሲደ ዘላቶ ኩነታት ክነግሩኒ ድሕሪ ምሕታተይ፣ ንሳቶም ከኣ ሓሚማቶ ዘላ ሕማም ብልክዕ እቲ ዝገመትክዎ ከም ዝኾነ ድሕሪ ምንጋሮም፣ ልዕሊ ዝኾነ ህፃን ሓለዋን ክትትልን ከም ዘድልያ እንተዘይኮነ ግን ዘላቶ ኩነታት ኣብ ሓደጋ ከም ዘእትዋ ነገሩና። እቲ ዝተፈጥረ ነገር ምስ በዓል ቤተይ ተዘራረብኩሉ። ኣዝዩ ድማ ጓሃየ። ከምኡ ኢልና ኸኣ ናብራና ቀጸልና። ከባቢ 2 ዓመትን 6 ወርሕን ኣብ ዝገበረትሉ ግዜ ፍሉይ ዝኾነ ክትትል ክንገብረላን ኣብ ገዛ ክንዓጽዋን ጀመርና። ምኽንያቱ ርእሳ ክትቆጻጸር ስለ ዝኸብዳ እዩ ነይሩ። ብቐጻሊ ኣብ ሓደጋ ትወድቕ ስለ ዝነበረት ኣብ ንወጻሉ እንተኾነ ካባና ከይፈለና ብኢድና ሒዝና ንወስዳ ነበርና። ዝበዝሐ ሰዓታት ተሓዚላ ወይ ተሓቒፋ ተሕልፎ ነበረት። ኣብዚ ግዜ እዚ እምበኣር በዓል ቤተይ እቲ ዝነበረ ኩነታት ኣጨኒቖ መስለኒ ክሓዝንን ክትክዝን ዘይኣመሉ እውን ኣብ ደገ ኣምሲዩ ክኣቱን ጀመረ። ኩሉ ኩነታቱ ኣሕዚኑኒ። ኣብ ከቢድ ኩነታት ከለናስ ከመይ ኢልካ ናብቲ ናይ ቀደም ዘይጠቕመካ ህይወት ትምለስ? በልክዎ እቲ ዝኾኖ ዝነበረ ተዓዚበ። እቲ ዝነበሮ ህይወት ጎደሎ ኮይኑ ክስምዓን ጀመረ። ኣብ ህይወተይ ከቢድ ዝኾነ ዘይሕከም ቃንዛ ተፈጥረ። በዓል ቤተይ እውን እንተኾነ እቲ ኣብ ገዛ ዘሎ ሽግር ግዲ ኣጽሊእዎ ናብቲ ናይ ቀደም ዝሕባኣሉ ዝነበረ ቦታ መስተ ምህዳሙ ቀጸለ። በዚ ዝተላዕለ ኣብ ገዛና ከቢድ ዝኾነ ማሕበራውን ቁጠባውን ጸገማት ከጓንፈና ግዜ ይወሰደሉን። ጓልና ጓል 6 ዓመት ምስ ኮነት ምስ በዓል ቤተይ ኣብ ከቢድ ዝኾነ ጭቕጭቕ ኣቲና ዝነበርናሉ ግዜ እዩ። እቲ ምኽንያት ከኣ ኣነ ትርእየኒ ኣለኻ፣ ነዛ ቆልዓ ከብልዕ ከስቲ ክሕልዋ ግዜ ስኢነ ኣለኹ። ኣብ ርእሲኡ ንስኻ ሰኺርካ እንዳመጻእካ ንዓኻ ምእላይ ከፊእኒ ኣይከኣልኩን እንዳበልኩ ክዛረቦ ስለ ዝጀመርኩ እዩ። ንሱ ግን ሕሉፍ ሓሊፍዎ ንሓንሳእ ድሕሪ 2 መዓልቲ ቀጺሉ ን3 መዓልቲ እንዳበለ መሕደሪኡ ዘይፈልጦ ክጠፍእ ጀመረ። እዚ ነገር ናይ ክልቴና ከምዚ ኢሉ እንዳቐጸለ ምስ ከደ ሽግረይ ወሲኹ ከቢድ ግዜ ከሕልፍ ጀመርኩ። ኣብዚ ሰዓት እዚ ሓጋዚ ስለ ዘይነበረኒ ንጓለይ ምስ ኣለይቲ ከውዕላ ካብ ስራሕ ኣብ ዝምለሰሉ ግዜ ኸኣ ንዓ ኣብ ኢደይ ኣሲረ ስራሕ ገዛይ ክሰርሕ ናብራይ ኢለ ሓስክዎ። ንበዓል ቤተይ ስሕት ኢሉ ኣብ ዝመጻሉ ግዜ ብሓንሳብ ከም ዘየለና ናብቲ ገዛ እውን ጠቕሊሉ ክመጽእ ከም ዘይብሉ ብምንጋር ብወግዒ ክንፋታሕ መንግስቲ እውን ሽግረይ ፈሊጡ ሓገዝ ክገብረለይ ከም ዘድልየኒ ሓሰብኩ። እቲ ምኽንያት ከኣ ባዕለይ ሓሊፍንስ ንዓርኩ ንመሓዛይን ዘለናዮ ኩነታት ነጊርናዮ ንኽዕረ ክምዕድዎ ዋላ እኳ እንተፈተኑ ፈቓደኛ ስለ ዘይነበረ እዩ። ብኸምዚ ኸኣ እቲ ብሓጎስ ምስ ዝፈትዎ ሰብ ዝጀመርክዎ ናይ ሓዳር ጉዕዞ ተቋረጸ። ምስ ደቀይ ከኣ ከቢድ ዝኾነ ናይ ኣደነት ግዜ ኣሕለፍኩ። ጓለይ ጓል 7 ዓመት ኮይና 1 ዓመት ምስ ሓለፈ ኸኣ ኣቦ ደቀይ ዘለናዮ ከባቢ ደላልዩ ብምምጻእ ደሃይና ክሓትት ጀሚሩ ኣሎ። ሃለዋት ደቁ ክሓተኒ ክረኽቦም ኣብ ዝደልየሉ ግዜ ኸኣ ክድውለለይ ጀመረ። ኣብ ህይወተይ ዓቢ ዝኾነ በሰላ ከም ዝገደፈለይ ነገርክዎ። ንሱ ኸኣ ኩሉ ዝተፈጥረ ነገር ብሰንኩ ከም ዝኾነ ድሒሩ ከም ዝተረድኦ ድሕሪ ምንጋር ብዛዕባ ጓልና ዶካትር ምስ ሓተተ ዘለዋ ናይ ጥዕና ጸገም መንቀዲኡ ባዕሉ ክኸውን ከም ዝኽእል ከም ዝነገርዎ ነገረኒ። ከመይ ከመይ ማለት እዩ ኢለ ምስ ሓተትክዎ ኸኣ እዚ ኣብ ጓልና ዘሎ ሕማም ወለዲ ብተደጋጋሚ መስተ ወይ ሽጋራ ምስ ዘብዝሑ ዝፍጠር ሕማም እዩ ኢሎምኒ። በዚ ኸኣ ኣዝየ ሓዚነ ይነብር ኣለኹ። ንነዊሕ ኣዋርሕ ገጽ መስተን ሽጋራን ኣይረኣኹን እንዳበለ፣ ኣብዚ ሕጂ እዋን እሞ ናባይ ተመሊሱ ናይ ጓልና ጥዕና ሓቢርና ክንሕሉ ከም ዝደሊ ይሕብረኒ ኣሎ። ኣነ ግን ዘጨንቕ ነገራት ኣብ ዝፈጠረሉ ግዜን ከቢድ ኩነታት ክጋፈጥ ምስ ዘይክእል ሰብ እኳ ደኣ ንድሕሪት ዝምለስ፣ ህይወተይ ክቕጽሎ ኣለኒ ድዩ የብለይን ክሓስብ ኣዋርሕ ኣቑጺረ ኣለኹ። እዚ ኣባይ ዘጋጠመ ኣብ ብዙሓት ስድራ ቤታት ደቂ ኣንስትዮን ከም ዘጋጥም ይፈልጥ እየ። እንተኾነ ግን ኣብ ልበን ሓቢአንኦ ዝነብራ ብዙሓት ክኾና ከም ዝኽእላ እየ ዝግምት። ሓንቲ መዓልቲ ዓደይ ተመሊሰ ከምዚ ዓይነት ጸገማት ዘለዎም ህጻናት ዝእለይሉ ትካል ክኸፍት መደብ ኣለኒ። እቲ ምንታይ ጾር ናይዚ ሕማም እዚ ማዕረ ክንደይ ከቢድ ምዃኑ ኣብ ውላደይን ኣብ ህይወተይን ተዓዚበዮ ስለ ዘለኹ እዩ። ንስኻትኩም ከ ኣብዚ ጉዳይ እንታይ ሓሳብ ኣለኩም? ናብ ኣቦ ደቀይ ተመሊሰ ዶ ደቀይ ከዕቢ? ዋላስ ከም ቀደመይ በይነይ ኮይነ ህይወተይ ክቕጽሎ? ሓቂ ምዝራብ ኣብዚ ሕጂ ሰዓት ዋላ ሓንቲ ውላድ ናይ ምውሳኽ መደብ የብለይን። ስለዚ ዝተፈቐድኩም ኣሕዋተየ፣ ኣብዚ ዘዕለልኩኹም ዛንታ ህይወተይ እንታይ ሓሳብ ኣለኩም? እንታይ ትመኽሩኒ? የቐንየለይ።